سلام زخبركم تخاتلتي ERTV نحجي أبستدالوه علتاو زيناتات سبسلطان إرترا بزعبا هلو مبالتات إثيوبيا مس مرحة السودان كم سزراربو منغست إثيوبيا وتادراتو قبل عليه ناب تግራይ ዝንቀሳቀሱ ዝነበሩ ሰራሕተኛታት ሕብራት ሃገራት ከም ዝተኮሰ ዋና ጸሐፊ ሕብራት ሃገራት በቲ ኣብ ትግራይ ዘሎ ኩነታት ኣዝዩ ከም ዝተሸቀለ ብምግላጽ ልዕልና ሕግን ሰብኣዊ መሰላትን ክኽበር ከም ዘለዎ ኣብ ኣፍጋኒስታን በኣሜሪካን መሻርክታን ካብ 2017 ጀሚሩ ብዝካየዱ ደብዳብ ነፈርቲ ህይወቶም ናይ ዝሰኣኑ ንጹሃን ዜጋታት ብዝሕ እንዳወሰኸ ከም ዝመጸን ወደ 28 ዓመት ኬንያዊ ዶክተር ናይ 5 ወርሒ ደሞዝ ከተኸፈሎ ብኮሮና ቫይረስ ከም ዝሞተን ካልእን ዝደስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኻተልቲ ንኽትኮኑ ሳብስክራይብ ክትገብሩ ይዕድመኩም ሰበስልጣን ኤርትራ ብዛዕባ ህሉ ምዕባለታት ኢትዮጵያ ምስ መራሕቲ ሱዳን ተዘራሪቦም بمنستر قدايات وصاياتو عثمان صالح زمرح ጉጅለ ልኡኽ ኤርትራ ኣብ ካርቱም ምስ መራሕቲ ሱዳን ከም ዝተራኸበ ኣገልግሎት ዜና ሱዳን ሱና ሓቢሩ እቲ ኣማኻሪ ፕሬዝዳንት አቶ የማነ ገብረአብ ዝርከቦ ጉጅለ ልኡኽ ብዛዕባ ኣብ ኢትዮጵያ ተፈጢሩ ዘሎ ምዕባለታት ከም ዝተዛረበ ሚኒስተር ዜና ኤርትራ በትዊተር ሓቢሩ እቲ ልኡኽ ካብ ፕሬዝዳንት ኢሳያስ አፈወርቂ ዝተላኸ ደብዳቤ ንመራሒ ልኡላዊ መሰጋገሪ ቤት ምኽሪ ሌተናንት ጀነራል አብዱል ፈታህ አልቡርሃን ከም ዘረከበ ሚኒስተር የማነ ገብረ መስቀል ጠቒሱ እቲ መልእኽቲ ንዑ ሲዑ ዝተኻየደ ምያጥን ኣብ ህሉ ምዕባለታት ኢትዮጵያን ኣብ ዞባዊ ሰላምን ምርግጋእን ዝህልዎ ሳዕቤንን ዘተኮረን እዩ ክብላቱ የማነ ገሊጹ ቀዳማይ ሚኒስተር ኢትዮጵያ አብይ አሕመድ ቅድሚ ሓደ ሰሙን ፓርላማ ሃገር ኣብ ዝሃቦ መግለጺ ኤርትራ ነቲ ካብ ትግራይ ሃዲሙ ዝኣተወ ክፋል ሰራዊት ኢትዮጵያ ከም ዘዕጠቐቶን ከም ዘኽደነቶን ተዛሪቡ ነይሩ ኤርትራ ውሽጢ ግጭት ኢትዮጵያ ኢድ ከም ዘይብላ እያ ትገልጽ ይኹን እምበር ቢቢሲ ሰራዊት ኤርትራ ምስ ሓይልታት ትግራይ ኣብ ዶባት ውግእ ኣካይዱ መንባሮም ጽብጺቡ ነይሩ ቀዳማይ ሚኒስተር አብይ አሕመድ ኣብቲ ፓርላማ ዝሃቦ መደርኡ ሱዳኑን ከም ዝደገፈት እኳ እንተ ተዛረበ እንታይ ዓይነት ደገፍ ከም ዝሃበቶ ግን ኣየነጸረን ካብቱ ኩናት ዝሃደሙ ልዕሊ 50,000 ቆልዑን ደቂ ኣንስትዮን ዝርከብዎም ስደተኛታት ኣብ ሱዳን ኣትዮም ኣለው መንግስታት ፌደራልን ክልል ትግራይን ብፍልልይ ስነ ሓሳብ ክረሓቑ ድሕሪ ምጽናሕ ንዝነበሮም ልፍንታዊ ኺዳን ኣፍሪሶም ብልጽግናን ህወሓትን ኮይኖም ተፈላለዮም ብሰንኪ ለበዳ ኮሮና ቫይረስ 19 ምርጫ ምስተናውሕ ድማ ዝያዳ ተሰሓሒቦም ባይቶ ፌደሬሽን ኢትዮጵያ ኣብቲ ኣብ ወርሒ ነሓሰ ክካየድ ዝነበሩ ሃገራዊ ምርጫ ኮቪድ-19 ድሕሪ ምህዱ ሓደ ዓመት ኣብ ዘሎ ግዜ ክፍጽም ወሲኑ መንግስቲ ክልል ትግራይ ግን ውሳነ ብምንጻክ ናይ ርእሱ ምርጫ አካይዱ አብይ አሕመድ ተመረጻ ዘይሕጋው ክብል ክነጽጎም ከሎ መንግስት ክልል ትግራይ በወገኑ መንግስት ፌደራል ድሕሪ መስከረም 25 ስልጣኑ ስለዘብቀ ዘይሕጋው ይዝብል መርገጺ ሒዙ ድሕሪ ዝኽልቲኦም መንግስታት ነንሕድሕዶም ዘይሕጋው እናተባሃሉ ክካሰሱም ጸኒሖም ረከባቶም ከም ዝተበተኸ ይዝከር መንግስቲ ኢትዮጵያ ወታደራቱ ኣብ ልዕሊ ናብ ትግራይ ዝንቀሳቐሱ ዝነበሩ ሰራሕተኛታት ሕብራት ሃገራት ከም ዝተኮሰ ኣሚኑ አፈኛ መንግስቶም ሰራሕተኛታት ኣብቲ ቦታ ክህሉ ኣይነበሮምን ክብል ተዛሪቡ ንኽልተ ናይ መፈተሺ ነቁጣታት ጥሒሶም ሓሊፎም ክብሉን አፈኛ አዋጅ ሕጹጽ ግዜ መንግስቲ ፌደራል አምባሳደር ሬድዋን ሁሴን ከሲሱ ሕብራት ሃገራት ብዛዕባቲ ብሰመት ዘጋጠመ ፍጻመ ዛጊ ዝኾነ መግለጺ ያሃበን እቶም ሰራሕተኛታት ኣብ ቀይዳ ኣትዮም ከም ዝነበሩን ድሒሮም ግን ከም ዝተፈትዑን አቶ ሬድዋን ሓቢሩ ዝኾነ ወገን ንመምርሒ መንግስቲ ክኽበር ኣሎ ክብሉን አጠንቂቑ እቶም ሰራሕተኛታት ናብቲ ኤርትራውያን ስደተኛታት ተዓቂቦም ዘሎ ማስከራት ይኸዱ ከም ዝነበሩ ጽብጻባት ሓቢሮም ሰመዛ ኣብዛሃቦ መግለጺ እቲ ናብ ትግራይ ከኣቱ ዝድለ ዘሎ ሰብኣዊ ረድኤት ብመንግስቲ ኢትዮጵያ ዝተመርሐን ዝተዋሃደን ክኸውን ኣለዎ እዮም ዝብሉ እቶም ስደተኛታት ኩናት ካብ ዝጅምር ክሳብ ሕጂ ኣብ ሕማቅ ኩነታት ከም ዘለዎም ክዛረቡ ጸኒሖም ብሰንኪቲ ንልዕሊ ሓደ ወርሒ ኣብቲ ክልል ዝቐጸለ ውግእ ትካል ስደተኛታት ሕብራት ሃገራት ካልኦት ትካላት ረድኤትን ሰመዝን ኢትዮጵያን ካብቲ ማስከራት ኣቐዲሞም ብምውጾም ብዘይ ሓለዋ ኣብ ውሽጢ ኩናት ተቐርቂሮም ይርከቡ ዋና ጸሐፊ ሕብራት ሃገራት አንቶኒዮ ጉንተረስ በቲ ኣብ ክልል ትግራይ ዘሎ ኩነታት ኣዝዩ ከም ዝተሸቀለ ብምግላጽ ልዕልና ሕግን ሰብኣዊ መሰላትን ክኽበር ኣተሓሳሲቡ ንሱ ልዕልና ሕግ ብቕልጡፍ ናብ ዝነበሩ ክምለስ ሰብኣዊ መሰላት ከም ዝተኸበሩ ክረጋገጽ ህዝባዊ ኣገልግሎት መሊሶም ስራሕ ክጅምሩ ሰብኣዊ ሓገዛት ብዘይገለ ገደብ ክበጽሑን ኣለዎም ኢሉ ማሕበራዊ ሓድነት ክሕየልን ንኹሉ ዘሳተፈ ዕርቀ ሰላም ክወርድ ከም ዝግባእ ድማ ተማሕጺኑ ሕብራት ሃገራት ኣብ እዋናዊ ጎንፂ ኢትዮጵያ ሕብረት ኣፍሪቃ ንዝወሰዱ ተበግሶ ንምድጋፍ ድሉ ከም
ዝኾነ እቲ ዋና ጸሓፊ ኣረጋጊጹሎ ንስደተኛታት ተፈናቐልትን ካልእ ኣብ ሽግር ዝርከቡ ሰባትን ሰብኣዊ ሓገዛት ክበጽሖም ኣብ ምትሕባር ብምሉእ ዓቕምና ድልዋት ኢና ክብል ድማ ኣፍሊጡ እቲ ዋና ጸሓፊ ምስ ተፈላለዩ ተወከልቲ ሕቡራት ሃገራትን ዞባዊ መራሕትን ኣብ ዝገበሮም ዝርርባት ነዞም መልእኽትታት ክሕልፍ ምጽንሑ እቲ ትማሊ ዝተዘርግሐ ሓጺር መግለጺ የዘኻኽር ብተወሳኺ እውን ምስ ቀዳማይ ሚኒስተር ኣብይ ኣሕመድ ትማሊ ኣብ ዝገብሮ ዝርርብ ነዚ መልእኽቲ ከም ዝሕለፈ እቲ መግለጺ ወሲኹ ሓቢሩ ምክትል ፕሬዚደንት ኮሚሽን ኤውሮጳ ወኪልን ጉዳያት ወጻኢ ሕብረትን ኤውሮጳን ጆሴፍ ቦሬል ብወገኑ ሰብኣዊ ሓገዛት ንምብጻሕ ዝምችእ ኩነታት ክህልው ጸዊዑሎ ኣብቲ ክልል ቴሌፎንን ኢንተርኔትን ሓዊሱ ዝኾነ መንገዲ መራኸቢ ምስተዓጸወ ዝኾነ ሓበሬታታት ንምልዋጥ ኣሸጋሪ ኣብ ርእሱ ምዃኑ ብሰንኪቲ ኩናት ዛጊት ልዕሊ 1 ሚልዮን ሰባት ካብ ውሽጢ ክልል ትግራይ ከም ዝዝናበሉ ይዝረብ ብሰንኪቲ ኩናት ዛጊት ልዕሊ 1 ሚልዮን ሰባት ኣብ ውሽጢ ክልል ትግራይ ከም ዝዝናበሉ ይዝረብ ልዕሊ 50,000 ነበርቲ ምዕራብ ትግራይ ድማ ናብ ሱዳን ተሰዲዶም ኩሎም እቶም ተዘናበልቲ ኣብ ዘሻቕል ኩነታት ከም ዝርከቡ ሕቡራት ሃገራት ይገልጽ ለኢሚግሬሽን ሶማሊያ ጸጥታ ንምውሓስን ንምሕደራ ናይቲ መስርሕ ንምምሕያሽን ኬንያውያን ብዘይ ቪዛ ከይኣቱ ኣዚዙ ጸብጻብ ሃገራዊ ሬድዮ ሶማሊያ ከም ዘመልከቶ ኬንያውያን ካብ ሃገሮም ተበጊሶም ብቐጥታ ናብ ሶማሊያ ምስኣተው ዝወሃቦም ዝነበረ ቪዛ ክቋረጽ ተወሲኑሎ ስለዝኾነ ድማ ኬንያውያን ናብቲ ሃገር ኣብ ዝገብሮ መገሻ ገና ካብ ሃገሮም ከይተበገሱ ናብ ኤምባሲታት ሶማሊያ ብምኻድ ቪዛ ክሓቱ ከም ዝተገደዱ ሬድዮ ሞቃዲሾ ዝዘርግሕቶ ሓበሬታ የረድእ ናይ ዲፕሎማሰኛታት ቪዛ ዝሓዙ ኬንያውያን እንትኾኑን ብሚኒስትሪ ጉዳይ ወጻኢ ሶማሊያ መረጋገጺ ክረኽቡ ግድን ይኸውን እቲ ሓድሽ መብርሒ ካብ 13 ታሕሳስ 2020 ኣቋራጽራ ኤውሮጳ ጀሚሩ ግብራዊ ከም ዝኸውን ተፈሊጡሎ ውሳነ መንግስቲ ሶማሊያ ምስ ፖሊሲ ሙሓስ ድሕነትን ሓደጋታት ኮሮና ቫይረስ ንምንካይን ናይ ኢሚግሬሽን ቁጽጽር ንምዕባይን ኣብ ግምት ዘእተወ ምዃኑ ይገልጽ ሶማሊያ ብድሕሪት ኣብ ዝሓለፈ ሰሙን ኬንያ ውሽጢ ጉዳይ ምርጫ ይርተእቱላ ብዝብል ኣብቲ ሃገር ንዝነበረ ንኣምባሳደር ብምስጓግ ንኣምባሳደራ ድማ ካብ ኬንያ ምሳሓበትያ ናብ ዝውሳነ ዝበጽሐት ኬንያን ሶማሊያን ኣብ ውቅያኖስ ህንዲ ዘሎ ንኽልተኤን ዘራኽብ ማያዊ ክፋል ማሪታም ይግባእኒ ብዝብል ኣብ ምሳሓብ ምጽንሐን ይዝከር ኣብ ኣፍጋኒስታን በአሜሪካን መሻርክታን ካብ 2017 ጀሚሩ ብዝካየዱ ደብዳብ ነፈርቲ ህይወቶም ናይ ዝሰኣኑ ንጹሃን ዜጋታት ብዙሖም ብ330 ሚእታዊት ሓፍ ከም ዝበለ ሓደ ኣብ ኣሜሪካ ትካል ዘካየደ መጽናዕቲ ኣመልኪቱ ኣብ 2019 ጥራይ ኣስታት 700 ንጹሃን ከም ዝተቐተሉ እቲ ኣብ ዩኒቨርሲቲ ብራውን ዘ ኮስት ኦፍ ዋር ፕሮጀክት ሳዕቤናት እቲ ኩናት ብዝብል ዝካየድ መጽናዕቲ ኣፍሊጡ ንመጥቃዕቲ 911 ሲዒቡ ኣሜሪካን ኣፍጋኒስታን ካብ እትወራት ሒዙ እዚ ቁጽሪ ዝለዓለ ከም ዝኾነ እዩ ዝግለጽ እቲ መጽናዕቲ ዘካየደ ጉጅለ ኣሜሪካ ኣብ 2017 እትኽተሎ ዝነበረት ሕጊ ኣላሕሊሓ እዩ ዝብል ብኻልእ ወገን እቶም መጽናዕቲ ዘካየዱ ሰሙያ ኣብ ባይቶ ቁጽሪ ወታደራዊ ስለዝነከዩ መጥቃዕቲ ነፈርቲ ወሲኹ ዝብሉ እንትኾኑካ እቲ ዕላማ ተቓለስቲ ጣሊባን ናብ ዘተን ክመጹ ጽዕንቶን ምፍጣር ምዃኑ ይምዛረቡ ነቲ መጽናዕቲ ዘካየድ ጉጅለ ኣሜሪካንን ጣሊባንን ፈለማይ ስምዕ ካብ ዝኣስሩ እንድሓር ኣፍጋኒስታን ርእሳ መጥቃዕቲ ነፈርቲ ውግእ ወሲኻ ከም ዘላ እዩ ዝዝረብ እቲ ካብ ካቡል ዘሎ ማእኸላይ መንግስቲ ዛጊት ምስቲ ጉጅለ ኣብ ዝዝርብ እዩ ዝርከብ እቲ መጽናዕቲ ዘካየድ ጉጅለ ሓይሊ ኣየር ኣፍጋኒስታን ኣብ ታሪኽ እቲ ዝለዓለ መጥቃዕቲ ኣብ ልዕሊ ንጹሃን የካየድ ከም ዘሎ እዩ ዝገልጽ ኣብ 2020 ናይ መጀመርታ 6 ኣዋርሕ ጥራይ 86 ሰላማዊ ሰባት ዝተቐተሉ ኮይኖም 103 ድማ መቑሰልቲ በጽሒዎም ኣብ ዝሓለፈ ወርሒ ትካል ሴቭ ዘ ቺልድረን ን14 መዓልታት ዝኣክል መዓልታዊ 5 ህጻናት ይቕተሉ ወይ ከዓ ይጉድኡ ዝብል ጸብጻብ ኣውፅኡ ነይሩ ካብ ውድብ ሕቡራት ሃገራት ዝተረኸበ ሓበሬታ ድማ ካብ 2005 ክሳብ 2019 ኣብ ዘሎ እዋን 26025 ህጻናት ከም ዝተቐተሉ ይረድእ ወዲ 28 ዓመት ኬንያዊ ዶክተር ናይ 5 ወርሒ ከይተኸፈሎ ብኮሮና ቫይረስ ከም ዝሞተ ማሕበር ዶክተር እቲ ሃገር ኣፍሊጡ ስቴፈን መድሕን ኢንሹራንስ ጥዕና ስለ ዘይነበሮ ወጻኢታት ሕክምንኡ ንምሽፋን ብኦንላይን ገንዘብ ናይ ምትእኻብ ወፍሪ ከካይድ ጸኒሑ እዩ ኣብ ሆስፒታል ብጽኑዕ ንዝሓመሙ ክትትል ናብ ዝግበረሉ ክፍሊ ኣትዮም ይሕከም ኣብ ዝነበረሉ እዋን ወጻኢታቱ ክሽፍኑ ስለ ዘይከኣሉ ወለዱ እዮም ነቲ ሓገዝ ናይ ምትእኻብ ወፍሪ ብኦንላይን ዝጀመርዎ ማሕበር ዶክተር ኬንያ ብትዊተር ኣብ ዝሕለፎ መልእኽቲ ነቲ ንሱ ዝኸፍሎ መስዋዕትነትን ዘይምጥን ተግባር ከም ዝኾነ ሓቢሩ ኣማሓዳር ናይታ ዶክተር ስቴፈን ሰርሓላ ዝነበረት ግዝኣት ማቸኮስ ንሱ በቲ መንግስቲ
መንግስቲ ተሃገር ዘመሓድሮ መደብ ጥዕና ከም ዝተቆፀረ ገሊጹ እቲ ዝቆፀሮ መንግስቲ ንኣዋርሕ መሃይኡ ክኸፍሎ ዘይምኽኣሉ ግቡእ ኣይኮነን ኢሉ ኣመሓዳሪ ኣልፈርድ ሙትዋ ብትዊተር ኣብ ዝሕለፎ መልእኽቲ ስቴፈን ኣብ ኣፍ ሞት ኮይኑ ዕዳኹም ክትመልሱ ኣብ ዝኽኣልኩምሉ እዋን ከፊልኩም ውፁ ምክንያቱ ብወገን መንግስቲ ዘሎ ዘይግቡእ ኣተሓዛ ንህይወትኩም ዝምጥን ኣይኮነን ክብል ናይ መወዳእታ ቃሉ ከም ዝሃበ መርሲሲ ኮሪሪ ዝተባሃለት ኬንያዊት ዶክተር ብትዊተር ሓቢራ ኣላ ዶክተር ኬና ማህዮም ትሑት ምዃኑ ብምግላጽ ኣብ እዋን ምክልኻል ለበዳ ኮሮና ቫይረስ ጥቀሙሎም ናውቲ ሕፅረት ብምህላውን እኹል ከም ዘይኮነ ብዝገልጹ ናይ ጥዕና መድሕን ተቃውሞ ይስምዑ ምህላዎም ይፍለጥ ኣስታት 30,000 ነርስታትን ካልኦት ሰሙያን ጥዕና ነቲ ሃገር ኣብ ተቃውሞ ይርከቡ ናይቶም ሰሙያ ጥዕና ማሕበራት ከም ዘፍለጥዎ ድማ ንሕቶታቶም መልሲ ክሳብ ዘይረኸቡ ናብ ስራሕ ኣይክምለሱን እዮም ኣብ ኬንያ ልዕሊ 500 ሰራሕተኛታት ጥዕና በኮሮና ቫይረስ ክትሓዙ ከለው 30 ከም ዝሞቱ ይግለጽ ብሓፈሻ ኣብቲ ሃገር ልዕሊ 88,000 በቲ ቫይረስ ከም ዝተሓዙን ልዕሊ 1,500 ሰባት ከም ዝሞቱ ጸብጻባት ይመልክቱ ዝኸበርኩም ተኸታተልቲ ያር ቲቪ ሎሚ ዝበልናዮ ዕለታዊ መሰናዶና ኣብ ዝወዲና ኣለና በብዘለኹሙ ሰላም